سلام زي خبركم تخاتلتي بين تي في نلوم ربع 14 حملة زي تدالو على توزينات زلكم متيلخو كموترو كيساف تصامي رباطنا نختكتاتلونا عند عدمكو بقدامنت أرئيس زينا حيلتات مكلخال تقرأي كتماتات كورمن علاماتان مستوى صروك قدام مينستر أبي أحمد نفلم أوان مجلس وزيو أمايت إيرتراويان سدتنياتات أب كواب شركة كمز تأثر كوميشنر سدتنياتات حبرات هاجرات أرجعيزو حيال زناب أسات إسرائيل شخص سدتنياتات تقرأي زي تعاقبوا معسكر السودان أعنيو من قسم حراب استفلالي كوابتات بحيلتات تقرأي وررت فتيموني كمز بلن كال انزد هس الزيناتات حيزلكم متسيلخو سناي ناي مكتال غزين لا تمنخو ابزا چانل دما ناي وترو تخاتلت نختكونو سبسكرايب كتغبرو بخبري عدمكم حيلتات مكلخال تقرأي كتماتات كورومن علاماتان مستوى صروك قدام مينستر أبي أحمد نفلم أوان مجلس وزيو حيلتات مكلخال تقرأي كتماتات كورومن علاماتان مستوى صروك قدام مينستر أبي أحمد نفلم أوان منغستي يارلا يزبل كل بزقبا كفتسمي بمبال قوام منغستو غليزوم حيلتات تقرأي كتماتات كورومن علاماتان دحر المحزن بيت وساخي والكايت نتصاغدين ستيتن حمران نمقوطارين كساوسو خمزلوه منغستي كلام حرا ابزو صح مغلص حبيروم قدامي مينستر أبي أحمد اللوميا محبرو ميديا أب زرقه صحف منغست فيرال أب تقرأي سبو حجز كباصحن حرستاي سرحتي محرس كسالتن بمحساب تخصي دوم بالو كان تعوجم حيلتات تقرأي كينات دوس لزيبلو أرلا يزبلو كله بقبو منقدي كيف تسميلهم حيلتات تقرأي رديت مأتويه متحلال فيه منقدتات ماكلات قونسي خقبروت كالات رديت حجون منغستين موكاس تنعيبلو ألو كبل كاسيسوم كرم سمونات منغست فيدرال بين أو تخصي دونا يمبال أواج كامز أوجن منغست تقرأي تمثال السقومتين موساد شوعات تنتبه زحزه كدم خونت كامز أمته زكريوم كابتوم كرم خونتات حدا حيلتات أمحران إيرتران وريروم كاب زحزو جزات تقرأي واتيوم كرمت كيناتنا بزنبرو كوابي كملسو زحتتيوم ممحدار كل أمحرا بوغنو حزبي أمحرا ناي وسن من نتحطو على إلو كالسوم زسنحو زبلوم ناي رايا علامات أنكور من كوابتات والكايت أجرين ساتيتو حمران كام زحلوم بيتدقاقامي قاديسيوم قدامي مينستر أبي أحمد هلومي أبتي زصحفو ملقتي نهزب تقرأي زلنا حساب نمحبرسب عالم زلنا بوتام نموداتا جزي رئينا ينام قنتي هنا زي متقام اتي هزبي كحرس عرفتين مهابن قرب حاجز بزي متقوال خكايد المنتي كابسو او نتزت مسرته بيناو مقرص تخصي غيرنا ينايلوم وسخود ما سلام زت وسنه واغا كم زخفلنا كوانتا فلتنا ازغن ناي موداتا اديل يخبل تزاريبوم تقدامي مينسترات تحيزو دما بحدا ገጽ ሰባው حاجز كسالت ناصرحنام بخاله ገጽ ናይ ውሽጥን ወጻን ጸላቲ ተናቢቦም ዝኸፈቱልና መጥቃቲ መኪትና ከንቀይሮይና በመባል ቅዋም መንግስቲ ፌደራል ገሊጹም አንተኾነ ኃይልታት ምክልኻል ትግራይ ሰይፍ ዘይብል ክሰራታት አብለል ፌደራል ይወርዱ ከምዘለው በስተፈላላዩ ማከናዚና ይጽብጸቢው ሰራዊት ኢትዮጵያ ካብ ክልል ትግራይ ሞጹ ሲዕቡ አገልግሎት መብራህቲ ቴሌኮሙኒኬሽን መጓዚያን ባንክን መቆራጾም ሲዕቡ መንግስት ኢትዮጵያ ዝወስዱ ስጉምቲ መቆራጽ ተخص ዘይኮነስ ከዋይዝብል ህወቅሳታት ክቀርበሉ ጸኒዩ ገለ ሀገራት ድማነቲ ተበጉሶ መቆራጽ ተخص ንኢዱ ነው ይርከባ أمايت إيرتراويان سدتنياتات أب كوابي شركة كامز تأثرو كوميشنر سدتنياتات حبرات هاجرات أرجعيتو أبزحلف سمونات أمايت إيرتراويان سدتنياتات أب كوابي شركة كامز تأثرو كوميشن لعلوي سدتنياتات حبرات هاجرات فيليبو غراندي أرجعيتو كوميشنر غراندي ب10 سلسته حمله بزوصه مجلس مسرتي UNHCR بزعباتيم قبل اللي سدتنياتات زت تفصمه جملاوي ماسرتي مبري كوهابو امقله نزركبو سبب سلطان توكيسلهم معسكرات ماي عينن عد حروشنا قبل اللي زنبرو إيرتراويان سدتنياتات هناي مفداي متقعتات يفصم كمزلوه زغلص صبصابات كمز بصحو زملكتت كوميشنر كللاو منግስት ትግራይን ፌደራላዊ መንግስትን ኢትዮጵያን ነቱ ጉዳይ ከጻሪቦ ሓቲቱም ኣብ ክልል ትግራይ ኣብ ዝነበረ 4 ማስከራት ስደተኛታት ተዓዊቦም ዝነበሩ 10 ታታሻት ኤርትራውያን ግዳያት እቲ ኣብ ትግራይ ብኩሉ ወገን ዘተወለደ ኩናቶም ኮይኖም ጸኒሖም መንግስት ኢትዮጵያ ካብ ማስከራት ትግራይ ሸመልባን ሕንጻጽን ንዝተመዛበሉ
ስደተኛታት ኤርትራውያን መጽለልዩ ዝብሉ ሓድሽ ማዕስከር ኣብ ክልል ኣምሓራ ኣብ 28 ሰነ ከም ዘቆመ ኣይርሳዕን ኣብ ትግራይ ብዝተፈጠረ ጸጥታዊ ኩነታት እቲ ማዕስከራት ምስ ተዓጽወ ስደተኛታት ኤርትራ ናብቲ ኣብ ሰሜን ጎንደር ከባቢ ዳባት ኣብ ዝተኸፈተ ኣስታት 20,000 ሰባት ከተኣናገድ ይኽእል እዩ ዝተባሃለ ዓለም ዋጭ ዝተሰመየ ማዕስከር ንምግዓዞም ከም ዝተወሰነ እዩ መንግስቲ ኢትዮጵያ ኣፍሊጡ ሓያል ዝናብ ኣስታት 20,000 ስደተኛታት ትግራይ ዝተዓቆብሉ ማዕስከር ሱዳን ኣዕንዩ ኣብ ምብራቃዊ ሱዳን ዝርከብ መዕቀሊ ስደተኛታት ብምኽንያት ሓያል ዝናብ ብውሕጅ ከም ዝተዋሕጠ ነበርቲ ማዕስከር ገሊጾም እቲ ሓደጋ ካብ ዝሓለፈ ወርሒ ገቦ ጀሚሩ ከጋጥም ከም ጽንሕ ምዃኑ ክግለጽ እንከሎም መብዛሕትኦም ዓቕሚ ዝወሓዶም ስደተኛታት ኣብ ዝሰከፍ ኩነታት ከም ዝርከቡ ይሕበር ብግንቦት 3 ን30 ደቂቕ ዝሃረመ ብርቱዕ ዝናብ ን3 ብሎካት ደምሲሱ ኸይዱ እዩ ቀፂሉ ካብ ሰዓት 3 ናይ ምሸት ክሳብ ሰዓት 6 ናይ ምሸት እውን ብኣቋጽራ ኢትዮጵያ ዝነበረ ንፋሱን ንኩሉ ቴንዳ ቀዲድዎ እዩ በዚ ኣብ ከቢድ ጸገም ጸኒሕና እንሃለና መሊሱ ብ3 ሐምለም ከቢድ ንፋስ መጽኡ ዝናቡን ሃሪሙ ንኩሉ ብምባል አብሪሁም ቀደም ኢሉ ላዕለዋይ ኮሚሽን ስደተኛታት ውድብ ሕብራት ሃገራት ዩኤንኤችሲአር ኣብ መወዳእታ ወርሒ ሰነ ኣብ ዘውፅኦ ጸብጻብ ኣብ ምብራቃዊ ሱዳን ንሰሙናት ብዘጋጠመ ብርቱዕ ንፋስ ኣብ ማዕስከራት ኡምሩ ኳባን ቱናይዳ ባሃን ዝነበሩ ስደተኛታት ናውቶም መዕቀሊኦም ከም ዘዕነወ ገሊጹ ነይሩ ኣብቲ እዋን ካብ 10,000 ስደተኛታት ናይቶም 4,000 መንበርቲ እንዳ ብምኽንያት ብርቱዕ ንፋስ ዝናብን በረድ ዝተሓወሱ መሸምቦባን ከም ዘዕነወ ኣብ ጸብጻቡ ኣስፊሩ እዩ ማዕስከር ቱዳናይባ ካብ ግዳርፍ በመንኪና ከልተ ሰዓት ርሒቑ ዝርከብ ኮይኑ ኣብ ጎልጎል ዝርከብ ብምዃኑ ንንፋስን ዝናብን ዝተቃልዐ ከም ዝኾነ ኣብቲ ማዕስከር ዝርከቡ ስደተኛታት ይጠቕሱ እቲ ከባቢ ፈጺሙ ኣይከጻውራ ኣይክእልን ዩኤንኤችሲአር መንገዲ ብምጽራግ ሓመድ ብምድፋን ዝወደቐ ገዛውቲ ብምጽጋን ጠጠው ክብል ይፍትናሎም ግን እዚ ኩሉ ነቲ ኩነታት ክገጥኦ ኣይከኣለን ውሕጁ ዝመልም ዳርጋ ኩሉ ሰብ ኣብ መሬት አንጺፉ ስለ ዝድቅስካ ዘለዎ ኩሉ ነገር እዩ ብማይን ጭቃን ማይ ዝጠልቂም ሕጂ ኣረጋውያን ዘይነቐጸ ኮቦርታ አንጺፎም ኣብታ ጭቃዮም ዘለው ኢሉ እዙቱና ዳይባ ዝተባለ ማዕስከር ካብ ዝሓለፈ መፋረቕ ወርሒ ግንቦት ጀሚሩ በዘጋጥም ብርቱዕ ንፋስን ዝናብን ጉዳት ክበጽሑ ዝጽንሐ ምዃኑ ኪላ ኮሙኒኬሽን ወኪል ዩኤንኤችሲአር ኣብ ሱዳን አሳዱላህ ናስሩላህ ገሊጹ ክሳብ ሕጂ ኣብ ልዕሊ ሰብ ዝበጽሐ ሓደጋ የለን ግን ድማ እቶም ስደተኛታት ኣብ ከቢድ ኩነታቶም ዝርከቡ ዩኤንኤችሲአር ኮነ ማሕዙት ትካላት ኮቦርታ መደቀሲ ፍራሽን መግብን ሓዊሱ ኩሉ መዳያዊ ሓገዝ ክገብረሎም ጸኒሖም እዮም በተወሳኺ ነቲ ጉዳት ዝበጽሑ መጽለሊ ዝትኩን ንፋስን ዝናብን ክጻወሩ ዝኽእሉ ናይ ህጹጽ እዋን ቴንዳታት ገመድ ሻምበቁን ካልኦትን ኣቕሪቡ ብምባል እቲ ጸገም ምህላው ኣረጋጊጹ መንግስቲ ኣምሓራ ኣብ ዝተፈላለዩ ከባቢታት ብሓይልታት ትግራይ ወራር ተፈጺመን ኢሉ መንግስቲ ክልል ኣምሓራ ሓይልታት ትግራይ ኮረመን ኣላማጣን ኣብ ዝርከቡም ዝተፈላለዩ ከባቢታት ወራር ከም ዝኸፈቱ ትማሊ ኣብ ዘውጽኦ መግለጺ ኣፍሊጡ እዩ ኣብ ደቡባዊ ትግራይ ዝርከባ ከተማታት ኮረመን ኣላማጣን ኣብ ሰሙን ኣብ ትሕቲ ቁጽር ሓይልታት ትግራይ ዝኣትዋ ኮይነን በተወሳኹን ወልቃይት ጸገዴን ሰቲት ሑመራን ንመሓዝ ጻዕሪ ይገብሩ ምህላዎም ኣብ መግለጺኡ ኣመልኪቱ ሓይልታት ትግራይ ንከተማ ኮረም በሶኒ ኣጋምሽት ከም ዝዋጽሩ ወሃብ ቃል ሓይልታት ትግራይ ንከተማ ኮረም በሶኒ ኣጋምሽት ከም ዝተዋጽሩ ወሃብ ቃል ኣቶ ጌታቸው ረዳም ንሮይተርስ ተዛሪቡ ነይሩ ንከተማ ኣላማጣ ድማ ሶኒ ከባቢ ፍርቂ ለይቲ ከም ዝሓዝዋ ነበርቲ ኣረጋጊጾም እዮም መንግስቲ ክልል ኣምሓራ ተማለሰሉ ሳማሲዩ ኣብ ዘውጽኦ ጋዜጣዊ መግለጺ ህዝቢ ኣምሓራ ሕቶ መንነት ወሰንን ብምልዓል ክቃለሶም ዝጽንሑ ከባቢታት ራያ ኣላማጣን ኮረምን ዳግም ብምውራር ንወልቃይት ጸገዴን ሰቲት ሑመራን እውን ብሓይሊ ንመሓዝ ይንቀሳቐሱ ኣለው ክብል ንሓይልታት ትግራይ ከሲሱ ሓይልታት ትግራይ ምስ ኣምሓራ ኣብ ዘዳው ኩሎም አንፈታት መጠነ ሰፊሕ ወራርን መጥቃዕትን ይፍጽማሉ ብምባል ህዝብነቱ ጉዳይ ምስ ህልውና ኣታሓይዙ ክሪኦን ኩሉ መዳዊ ምድላው ክገብርን ጻውዒት ኣቅሪቡ መንግስቲ ክልል ኣምሓራ ተወሪሮም ዝብሎም ዘሎ ኣብ ደቡባውን ምዕራባውን ትግራይ ዝርከቡ ከባቢታት ቅድሚ እቲ ኣብ ትግራይ ዝተወልዐ ኩናት ኣብ ትሕቲ ምምሕዳራዊ ግዛት ትግራይ ከም ዝነበሩ ይፍለጥ እዩ እንተኾነ መንግስቲ ፌደራል ሕጊ ምኽባር ብዝብል ኣብ ትግራይ ወታደራዊ ፍርህ ምስ ኣዘዘ ናብቲ
ክልል ዝኣተው ሓይልታት ኣምሓራ ንዝተፈላለዩ ከባቢታት ምዕራቡን ደቡባውን ትግራይ ብሓይሊ ዝተወሰደና ብሓይልና ኣምሊስና ብዝብል ንዝሓለፈ 8 ኣዋርሕ ተቆጻጺሮም ምጽንሖም ይዝከር ወልቃይት ጸገዴ ሰቲት ሑመራ ጸለምቲን ራያን ካብ ኣምሓራን ትግራይን ሕቶ ይግባኣንዩ ዝለዓለሎም ኣብ ትሕቲ ምምሕዳር ትግራይ ዝጽንሑ ከባቢታት እዮም ቅድሚ ሰሙናት መንግስቲ ኢትዮጵያ ቤናዊ ተኽሲ ደው ምባል ብምእዋጅ ወታደራቱ ካብ መቐለ ከም ዘውጽእ ወግዓዊ ገይሩ ነይሩ ኣብ ተሽዑ እዋን ግብረ መልሲ ዝሃበ ሓይልታት ምክልኻል ትግራይ እቲ ኣዋጅ ግብራዊ ክኸውን ከማልዋ ኣለዎም ዝበሎም 7 ቅድመ ኩነታት ኣቐሚጡ ነይሩ ቅድሚ እቲ ኩናት ኣብ ትሕቲ ምምሕዳር ትግራይ ዝነበሩ ኩናት ምስ ጀመረ ግን ፍሉይ ሓይልን ሚሊሻታትን ክልል ኣምሓራ ዝተቆጻጸሩን ቦታታት ትግራይ ክልቀቑ ኣለዎም ዝብል ኣብ መንጎቶም ዝተቐመጡ ቅድመ ኩነት ይርከቦም መራሕቲ ሓይልታት ትግራይ ኣብ ዝሃብዎ መግለጺታት ድማ እዞም ስፍራታት ተመሊሶም ኣብ ቁጥጥር ትግራይ ክሳብ ዘይኣተው እቲ ኩናት ደው ከም ዘይብል ክገልጹ ጸኒሖም እዮም መንግስቲ ፌደራል ግን ነቲ ብወገን ትግራይ ዝቐርብ ሓይልታት ኣምሓራ ካብ ከባቢታት ምዕራብን ራያን ይውጹ ዝብል ኮነት ማሊ ወረራ ተኸፊቱኒ ብዝብል መንግስቲ ክልል ኣምሓራ ዘውጽእ መግለጺ ብዝምልከት ዛጊት ዝሃቦ ርእይቶ የልቦን ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልቢ ነመስግን ሰናይ ንዓኹም